ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜና ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታቱ ክንጅምር። ኣብ ዞባ ደቡባዊ ቀይሕ ባሕሪ ሕርሻዊ ንጥፈታት ዘተባብዕ ውፅኢት ይህብ ኣሎ። ሃማደኤ ዞባ ማእከል ንምዕባለን ብድሆታትን ደቂ ኣንስትዮ ዝድህስስ ዓውደ ዘተ ኣካይዱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምሕያል ብቕዓት ትምህርቲ ዘተ ተኻይዱ። ኣብ ኮንጎ ብመጥቃዕቲ 14 ሰራዊት ዓቃብ ሰላም ተቐቲሎም። መጠን ናይ ወጻኢ ንግዲ ቻይና ብልዕሊ 15 ሚእታዊት ዓብዩ። ብከላ ኣየር ሓደ ካብ ቀንዲ ጠንቅታት ድስካለ ኣእምሮ ቆልዑ ምዃኑ ተገሊጹ። ኣብ ዞባ ደቡባዊ ቀይሕ ባሕሪ ሕርሻዊ ንጥፈታት ዘተባብዕ ውፅኢት ይህብ ከም ዘሎ ኣብ ዝተኻየደ ዓመታዊ ገምጋም ስራሕ ተገሊጹ። ኣሕመድ ዳኒ መሓመድ ዘዳለዎ ጸብጻብ ኣሎ። ዳናይት ገብረ ህይወት ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ሕርሻዊ ንጥፈታትን ልምዓት ጀራዲንን ንምስፋሕ ክካየድ ዝጸንሐ ጻዕሪ ዘተባብዕ ውፅኢት ይህብ ከም ዘሎ ምምሕዳር እቲ ዞባ ብ7 ታሕሳስ ኣብ ዘካየዶ ገምጋም ተገሊጹ። ኣብዚ ዓመት እዚ 267 ሄክታር ኣካል፣ 99 ሄክታር ድማ ኣሕምልትን ፍረታትን ከም ዝለምዐ፣ መግቢ እንስሳ ንምውሓስ እውን ካብ 30 ሄክታር ዝምስገን ምህርቲ ከም እተሓፍሰ ኣብ ዝቐረበ ጸብጻባት ተነጺሩ። ምህርቲ ሃብቲ ዓሳ ንምድንፋዕ እውን ኣብ ምግፋፍ ዓሳ ንዝነጥፉ 37 ሓደሽቲ ጀላቡ ናይ ስራሕ ፍቓድ ከም እተዋህበ፣ ጎኒ ጎኒ እቲ ብርሰት ኣግራብ ንምክታእ ክካየድ ዝጸንሐ ንጥፈታት መደባት ምግራብ ንምድንፋዕ ብዝተወስደ ተበግሶታት ብተምሃሮን ህዝብን ኣስታት 12,000 ኣግራብ ከም እተተኽለን በሪሁ። ብዘይካዚ ኣብ መዳይ ጥዕና ብሓፈሻ ምክልኻል ተመሓላለፍቲ ሕማማት ድማ ብፍላይ ዝተሰላሰለ መደባትን ገስጋሱን ኣብ ጽላት ትምህርቲ ዝግበር ዘሎ ወፍርን ትሑት ተሳታፍነት ተምሃሮን ከምኡ እውን ጽላት ቱሪዝም ንምድንፋዕ ዝተኻየደ መጽናዕትን ውፅኢቱን ብዝምልከት ጸብጻባት ቀሪቡን ሰፊሕ ዘተ ተኻይዱሉን። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ክትግበር ዝተወጠነ መደባት ሳላ ዕዙዝ ተሳትፎ ህዝቢ ውፅኢታዊ ምንባሩ ብምሕባር፣ ተጠሪ ዘሎ ናይ ስራሕ ባህሊ ንምዕቃብን ኣብነታዊ ኣመራርሓን ስራሕን ንምትብባዕ ብዝለዓለ ከም ዝስራሕ ገሊጹ። ተሳተፍቲ ብወገኖም ዝኣረገ ኣብያተ ትምህርቲ ቅልጡፍ ጽገና ክግበረለን፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምዕባይ ብውህደት ክስርሓሉ፣ ጸገም መጓዓዝያ ድማ ዘላቒ ፍታሕ ክናደየሉ ተላብዮም። ሃማደኤ ጨንፈር ዞባ ማእከል ንምዕባለን ብድሆታትን ደቂ ኣንስትዮ ዝድህስስ ዓውደ ዘተ ወዲቡ። ንጸብጻብ ሃብቶም ፍረዝጊ ሊድያ ተኽለማርያም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል ኩነታት ደቂ ኣንስትዮ እቲ ዞባ ንምምዕባልን ምዕሩይ ዕድላት ንምርግጋጽን ዝተሰላሰሉ መደባትን ዘጋጠሙ ብድሆታትን ብምግምጋም ናይ መጻኢ መደባት ንምውርጻጽ ዝዓለመ ዓውደ ዘተ ብ7ን 8ን ታሕሳስ ኣብ ኣስመራ ኣዳራሽ ምምሕዳር ዞባ ኣቃኒዑ። ኣብቲ ወከልቲ ዝተፈላለያ ኣካላት መንግስቲ ዝተሳተፍዎ ኣኼባ ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውላይ ኣብ ዘስምዖ መኽፈቲ ቃል፣ ሕቶ ደቂ ኣንስትዮ ሕቶ ሰረት ሕብረተሰብን ሃገርን ምዃኑ ብምጥቃስ፣ ንምዕባለአን ንዝዕንቅጹ ተርእዮታት ብምውጋድ ሓፈሻዊ ዕቤተንን ምዕባለአንን ንምርግጋጽ ውሁድ ጻዕሪ ክካየድ ጸዊዑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ተስፋ ስላሴ ብወገኑ፣ ኣብ ዝሓለፈ ርብዒ ዘመን ኣብ ማሕበራውን ቁጠባውን ጽላታት ዝተሰላሰለ ዕማም ብመንጽር ምዕባለታትን ብድሆታትን ደቂ ኣንስትዮ ምርኣዩ፣ ኣብ መጻኢ ምዕሩይ ዕድላትን ዕቤትን ዘምጽኡ ሜላታት ብምንዳይ ንደቂ ኣንስትዮ ኣብ ምሕያል ዝህልዎ ኣስተዋጽኦ ብቐሊል ከም ዘይጥመት ኣብሪሆም። ሓላፊት ሃማደኤ ኣብ ዞባ ማእከል ወይዘሮ ኣለም በላይ ብግዲኣ፣ ራእን ተልእኾን ሃማደኤ ናይ ግቡእን መሰልን ማዕርነት ምርግጋጽ ምዃኑ ጠቒሳ፣ ንፖሊሲ መንግስቲ ኤርትራ ኣብ ጉዳይ ደቂ ኣንስትዮ፣ ቁጠባዊ ሓርነት ደቂ ኣንስትዮ ንምርግጋጽ፣ ከምኡ እውን ኣፍልጦ ስድራ ቤታት ኣብ መሰል ደቂ ኣንስትዮን ሕግን ንምዕባይ ዝተኻየዱ መደባትን ገስጋሶምን ዝምልከት መግለጺ ኣቕሪባ። ኣብቲ ዓውደ ዘተ ኣብ ጥዕና ደቂ ኣንስትዮ ንምውሓስ ዝተኻየዱ መደባት፣ ሃሰይቲ ልምድታትን ሳዕቤናቶምን፣ ማሕበራዊ ድሕነት ንምርግጋጽ ዝተሰላሰሉ ዕማማት፣ ተሳትፎ ኣብ ትምህርቲ ንምሕያል ዝተኻየደ ጻዕርን ብድሆታቱን፣ ተሳታፍነት ደቂ ኣንስትዮ ኣብ ሕርሻ ንምድንፋዕ ዝተተግበሩ መደባት፣ ደቂ ኣንስትዮን ተጠቃምነት መሬትን፣ ከምኡ እውን ተሳታፍነተን ኣብ ንግድን ሰንዓን ዘተኮሩ ጸብጻባት ቀሪቦም። ተሳተፍቲ ድሕሪ ዘካየድዎ ዓሚቕ ዘተ ነቲ መደባት ንምድንፋዕ ዝሕግዙ ሓሳባት ኣቕሪቦም። ፕሬዚደንት ሃማደኤ ወይዘሮ ተኻ ተስፋ ሚካኤል ኣብ ዘስምዓቶ መዛዘሚ ቃል፣ በዚ ኣብ ኩለን ዞባታት ሃገርና ክካየድ ዝቐነየ ዓውድታት ዘተ ንህሉ ብድሆታት ደቂ ኣንስትዮ ብዕምቆት ንምህደሳስ ከም ዝተኻእለ ጠቒሳ፣ መልስን ፍታሕን ዝጽበዩ ብድሆታት ስለ ዘለዉ ውሁድ ጻዕሪ ምክያድን ንዝነበረ ንምድንፋዕን ከም ዝግባእ ኣስሚራትሉ። ኣቐዲሙ እውን ጨናፍር ሃማደኤ ኣብ ዞባታት ሰሜናዊ ቀይሕ ባሕሪ፣ ዓንሰባ፣ ደቡብ፣ ጋሽ ባርካን ደቡባዊ ቀይሕ ባሕርን ተመሳሳሊ ዓውድታት ዘተ ምክያደን ይዝከር። ኣብ ዞባ ሰሜናዊ ቀይሕ ባሕሪ 347 ኣብያተ ትምህርቲ ኣብ ንጡፍ ኣገልግሎት ኣለዋ። ተሳታፍነት ተምሃሮ ማዕረቲ ኣብ ዕብየት ትካላት ትምህርትን ዝርግሐአንን ተመዝጊቡ ዘሎ ገስጋስ ንክኸውን ግና ገና ሓያልን ውሁድን ጻዕሪ የድሊ ኣሎ። ብዛዕባ እዚ ወኪል ኤሪና መሓሪ በላይ ዘዳለዎ ጸብጻብ ኣሎ። ኣዲብ ዓብዱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምሕያል ብቕዓት ትምህርትን ተሳታፍነት ክብ ንምባል ክካየድ ዘለዎ ጻዕርን ዘተ ርክብ ብ4 ታሕሳስ ኣብ ከተማ ባጽዕ ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር ረሺድ መሓመድ ዑስማን ኣብ ዝሃቦ መግለጺ፣ ተምሃሮ እኹል ፍልጠት ደሊቦም ኣብ ሃገራዊ ምርመራታት ዕዉታትን ተወዳደርትን ንክኾኑ ኣብ ርእሲ እቲ ውልቃዊ ጻዕሮም ዕቱብ ተበግሶታትን ምክትታልን መምህራን ክህሉ፣ ኣብያተ ትምህርቲ ምስ ወለዲ ዝገብርኦ ርክባት ድማ ክድፍኣሉ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተኽለ ብወገኑ፣ መስርሕ ትምህርቲ ንምሕያል ክካየድ ዝጸንሐ ወፍሪ ዝምስገን ውጽኢት ከም ተረኽቦ ብዝርዝር ድሕሪ ምግላጽ፣ ብዓይነትን ብቕዓትን ንምሕያሉ ተራ ናይ ኩሉ ኣካል ሕብረተሰብ ከም ዘድሊ፣ መምህራን ድማ ኣርኣያ ስለ ዝኾኑ ዝለዓለ ሓላፍነት ከም ዝስከሙ ኣብሪሁ። ንውጽኢት ሃገራዊ ምርመራ ሻምናይ ክፍሊ 2016-2017 ብዝምልከት ኣብ ዝቐረበ ገምጋም፣ ብደረጃ ዞባ ካብ ዝተፈተኑ 1472 ደቂ ኣንስትዮን ዝርከብኦም 3562 ተምሃሮ 49 ሚእታዊት ጥራይ ከም ዝሓለፉ፣ እዚ ውጽኢት እዚ ምስ ናይ ዝሓለፈ ዓመት ክነጻጸር እንከሎ ድማ ብ15 ሚእታዊት ከም ዝነከየ በሪሁ። ኣብ መንጎ ኣብያተ ትምህርቲ ዘሎ ናይ ብቕዓትን ምሕደራን ፍልልያትን ኣብቲ ውጽኢት ዝህልዎ ጽልዋን ብሰፊሑ ክዝርዘር እንከሎ፣ ኣብ መንጎ ኣብያተ ትምህርቲ ዝግበር ምልውዋጥ ተመክሮ ሓጋዚ ክኸውን ስለ ዝኽእል ክስራሓሉ ከም ዝግባእ ተገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ መግለጺ፣ ኣብ ጽላት ትምህርቲ ዝግበር ዘሎ ወፍርን ገስጋሱን ድሕሪ ምብራህ፣ ምዕሩይነት ትምህርትን ኣድማዕነቱን ንምርግጋጽ ሓደ ዓይነት ኣገባብ ኣመሃህራ ከም ዝህሉ ምግባር ካብቲ ክስራሓሉ ዘለዎ ምዃኑ ብምዝኽኻር፣ ብቐዳምነት እተን ርኡይ ድኽመታት ዘለወን ኣብያተ ትምህርቲ ክልለያን ንምሕያለን ክስራሓን ተላብዩ። ኣብ መወዳእታ ተሳተፍቲ ኣብ መስርሕ ምምሃርን ምስትምሃርን ኣብ ዘጋጥሙ ብድሆታትን ኣገባብ ኣፈታትሖኦምን ድሕሪ ዘካየድዎ ዘተ፣ ጠንቂ ምንቁልቋል ተሳትፎ ብዕቱብ ክልለን ፍታሕ ክናደየሉን፣ ምሕደራ ትምህርቲ ኣብ ኩሉ ደረጃታት ብግቡእ ክግምገም፣ ምምዳብ ብቕዓትን ተመክሮን ዘለዎም መምህራን ልዑል ኣቓልቦ ክወሃቦ፣ ተመክሮ ብሕታውያን ኣብያተ ትምህርቲ ክግምገም ዝብሉ ለበዋታትን ርእይቶታትን ኣቕሪቦም። ኣብ ንኡስ ዞባ ፎሮ መደብ ትምህርቲ ንዓበይቲ ንምሕያል ብምውህሃድ ሚኒስትሪ ትምህርቲ፣ ሃገራውያን ማሕበራትን ምምሕዳርን ኣብ ትሽዓተ ምምሕዳራት ከባቢ ጎስጓስ ተኻይዱ። ኣወሃሃዲ ትምህርቲ ንዓበይቲ ኣብቲ ንኡስ ዞባ መምህር ጀማል ዓሊ ኣብ ዝሃቦ ሓበሬታ፣ እቲ ዕላማ ኣብቲ ንኡስ ዞባ ተዳኺሙ ዝጸንሐ መደብ ምጥፋእ መሃይምነት ብምብርባር መሃይምነት ንምጥፋእ ምዃኑ ገሊጹ። ሓላፊ ማሕበራዊ ኣገልግሎት ንኡስ ዞባ ኣቶ ዘርእዝግነ ማርያም ብወገኑ፣ መስርሕ ምምሃርን ምስትምሃርን ንምሕያል ብሓፈሻ፣ መሃይምነት ንምጥፋእ ድማ ብፍላይ ካብቶም መሰረታውያን ማሕበራዊ ኣገልግሎታት ምዃኑ ጠቒሱ፣ ነዚ መደብ እዚ ንምትግባር ግና ምውህሃድ ኩለን ትካላት መንግስትን ግንባርን ወሳኒ ምዃኑ ኣስሚሩሉ። ተሳተፍቲ ብወገኖም፣ ዝርግሐ ትምህርቲ ኣብ ርሑቕ ከባቢታት ንምርግጋጽ ዝካየድ ጻዕሪ ዝሓሸ ውጽኢት ይርከቦ እኳ እንተሎ፣ ብዝለዓለ ደረጃ ውጽኢታዊ ንክኸውን ካብኣቶም ዝሕተት ኣብ ምምላእ ድልውነቶም ኣረጋጊጾም። ኣብ ምምሕዳራት ከባቢ ዙላ፣ ኣፍታ፣ ሓድሽ ፎሮ፣ ኣይሮማለ፣ ማልካ፣ ማሕፊድ፣ ሮብሮብያን ሩባ ሓዳስን ኣብዚ ወርሒ ታሕሳስ ኣስታት 30 ሓደስትን ነባራትን ነቑጣታት ስሩዕ ትምህርቲ ክጅምራ ምዃነን ወኪል ኤሪና ንቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ ብምጥቃስ ሓቢሩ። ኣብ ውሽጥን ወጻእን ዝነብሩ ዜጋታት ንመናበይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ዝውዕል 150,000 ናቕፋ፣ 8,700 ዩሮን 1,820 ዶላር ኣሜሪካን ኣታዊ ገይሮም። ብመሰረት ሓበሬታ ሚኒስትሪ ዕዮን ሰብኣዊ ድሕነትን፣ ማሕበር ወነንቲ ኣውቶቡስ 150,000 ናቕፋ፣ ኣብ ከተማ ሚላኖ ኢጣልያ ዝቕመጣ ኣባላት ማሕበር ሕልና ድማ 6,000 ዩሮ ንመናበይ ስድራ ስውኣት ኣበርኪቶም። ብዘይካዚ፣ ማሕበር ምትሕግጋዝ ኤርትራውያንን ቱቢንገንን ከባቢኣን ጀርመን ንመሰሰኒ ማዕከን ሕድሪ ሰማእታት 2,700 ዩሮ፣ ማሕበረኮም ፍሪቡርግ ስዊዘርላንድ ድማ ንመናበይ ስድራ ስውኣት 1,820 ዶላር ኣሜሪካ ወፍዮም። ዝስዕብ ዜና ወጻኢ ዝኸበርኩም ተኸታተልትና ንምክትታልኩም ደጊምና ብኽብሪ ንዕድም። ብ7 ታሕሳስ ኣብ ዲሞክራሲያዊት ሪፓብሊክ ኮንጎ ኣብ ልዕሊ ማዓስከር ዓቃብ ሰላም ሰራዊት ሕቡራት ሃገራት ብዝተኻየደ መጥቃዕቲ ብውሕዱ 14 ወተሃደራት ትውድብ ከም ዝተቐትሉ ማዕከናት ዜና ቃሊሐን። በቲ ኣብ ምብራቓዊ ሸነኽ እታ ሃገር ዝተኻየደ መጥቃዕቲ ህውስያት ዝርከብዎም ልዕሊ 50 ቆሲሎም ስለ ዘለዉ ቁፅሪ ምዉታት ክብ ክብል ከም ዝኽእል ተኣሚቱሎም። እቶም ዝተቐትሉ ወተሃደራት ዜጋታት ታንዛንያ ምዃኖም ዝሓበሩ ጸብጻባት እቲ ሰብኣዊ ክሳራ ድሕሪ 1993 ኣብ ሰራዊት ውድብ ሕቡራት ሃገራት እቲ ዝዓበየ ምዃኑ የረድኡ። ኣብ 1993 ኣብ ሶማል ብዝተኻየደ መጥቃዕቲ 24 ዓቃብ ሰላም ሰራዊት ውድብ ከም ዝተቐትሉ ናይ ሽዑ ጸብጻባት ይጠቕሱ። ነዚ ዛጊት ዝኾነ ኣካል ሓላፍነት ዘይወሰደሉ መጥቃዕቲ ዝኾነነ ውድብ ሕቡራት ሃገራት ፈጸምቱ ንምንጻር መንግስቲ እታ ሃገር ጽዑቕ መርመራ ክጅምር ተማሕጺኑ ኣሎ። እቲ መጥቃዕቲ ንጸጥታ ናይታ ዝዓበየ ቁፅሪ ዓቃብ ሰላም ሰራዊት ሕቡራት ሃገራት ተዋፊርዋ ዘሎ ዲሞክራሲያዊት ሪፓብሊክ ኮንጎ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይገልጹ። እቲ ሰራዊት ኣብ 1999 ኣብታ ሃገር እግሩ ካብ ዘነብር ንደሓር ልዕሊ 300 ካብ ኣባላቱ ከም እተቐትሉ ጸብጻባት ኣመልኪቶም። ፕሬዚደንት ዶናልድ ትራምፕ ኢየሩሳሌም ርእሰ ከተማ እስራኤል እያ ኣብ ዝብል ሰነድ ቅሬታ ድሕሪ ምፍራሙ ኣብ ምዕራባዊ ገማግምን ወሽመጥ ቃዛን ዝነብሩ ፍልስጤማውያን ብ8 ታሕሳስ ሰላማዊ ሰልፊ ኣብ ዘካይድሉ ዝነበሩ ሓያል ግጭት ተወሊዖም። እቲ ግጭት ዝለዓለ ሓይልታት ጸጥታ እስራኤል ነቲ ሰላማዊ ሰልፊ ብጎነጻዊ ስጉምቲ ክገጥዎ ድሕሪ ምፍታኖም እዮም። በቲ ግጭት ብርክት ዝበሉ ሰባት ከም ዝቆሰሉ ዝሓበሩ ናይ ቀረባ ተዓዘብቲ ጸጥታዊ ዘይምርግጋእ እቲ ከባቢ ከም ዝዓረገ ኣፍሊጦም። ፕሬዚደንት ኣሜሪካ ዶናልድ ትራምፕ ንከተማ ኢየሩሳሌም ከም ርእሰ ከተማ እስራኤል ወግዓዊ ኣፍልጦ ኣብ ዝህብ ሰነድ ብ6 ታሕሳስ ብምኽታም ኣብ ከተማ ቴል ኣቪቭ ዝርከብ ኤምባሲ ኣሜሪካ ናብ ከተማ ኢየሩሳሌም ንምግዓዝ ዝዓለመ መስርሕ ክጅምር ትእዛዝ ከም ዘመሓላለፈ ይፍለጥ። ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስ እቲ ስጉምቲ ካብ ምእዋጅ ኩናት ፈሊኻ ከም ዘይረአ ብምንጻር ሽበራን ጥሩፋዊ ኣተሓሳስባን ዝኹስኩስ ምዃኑ ምሕባሩ ጸብጻባት የመልክቱ። እዚ ከምዚ ኢሉ እንከሎ እቲ ስጉምቲ ካብ ማሕበረሰብ ዓለም ሓያል ተቃውሞ ይገጥሞ ከም ዘሎ ተፈሊጡ ኣሎ። ብኻልእ ወገን እስራኤል ብ8 ታሕሳስ ኣብ ወሽመጥ ቃዛ ኣብ ዘካየደቶ ደብዳብ ብውሕዱ 26 ፍልስጤማውያን ከም ዝቆሰሉ ካብቲ ከባቢ ዝተፈነወ ዜና ኣረዲኡ። መጠን ናይ ወጻኢ ንግዲ ቻይና ምስ ናይ ዝሓለፈ ዓመት ክነጻጸር እንከሎ ሎሚ ዓመት ብልዕሊ 15% ከም ዝዓበየ ስታቲስቲካዊ ጸብጻባት ኣመልኪቶም። መጠን ሰደድ ብልዕሊ 11%፣ መጠን እታው ድማ ብኣስታት 21% ክብ ከም ዝበለ ዘመልክቱቶም ጸብጻባት ኣብዘን ዝሓለፈ 11 ኣዋርሕ 387 ቢልዮን ዶላር ዝግመት ዕብየት ከም ዝተረኽበ ኣረዲኦም። ኤውሮጳዊ ሕብረት፣ ሕቡራት መንግስታት ኣሜሪካን ኣባል ሃገራት ኤስያን ቀንዲ መሻርክቲ ናይ ወጻኢ ንግዲ ቻይና ምዃነን ጸብጻባት የረድኡ። ቁጠባ ቻይና ዓመታዊ ብገምጋም ብ6.5% ይዓቢ ከም ዘሎ እዩ ዝግለጽ። ቻይና ኣብ መዳይ ቁጠባ ጥራይ ዘይኮነት ኣብ ጠፈራዊ ምርምር፣ ቴክኖሎጂን ካልእን እውን ጽቡቕ ገስጋስ ካብ ዘመዝግባ ዘለዋ ሃገራት ዓለም እያ። ብደረጃ ዓለም እናዓረገ ዝመጽእ ዘሎ ብከላ ኣየር ሓደ ካብ ቀንዲ ጠንቅታት ድስካለ ኣእምሮ ቆልዑ ኮይኑ ከም ዘሎ ጸብጻባት ጥዕና ገሊጾም። ብመሰረቶም ጸብጻባት ኣብዚ እዋን እዚ ብገምጋም 17 ሚልዮን ትሕቲ 1 ዓመት ዝዕድሚኦም ህጻናት ዝተበከለ ኣየር ከም ዘስተንፍሱ፣ እዚ ድማ ንምዕባለ ኣእምሮኦም ኣብ ሓደጋ ኣውዲቕዎ ከም ዘሎ ተፈሊጡ። ልዕሊ 12 ሚልዮን ካብቶም ግዳያት ኣብቲ ጽዑቕ ብከላ ኣየር ዝረኣየሉ ኣህጉር ኤስያ ከም ዝርከቡ ዝሓበረ ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ሓያሎ ክሳብ ሞት ከም ዝበጽሑ ኣረዲኡ። ብከላ ኣየር ንምግታእ ቅልጡፍ ስጉምቲ እንተ ዘይተወሲዱ እቲ ሳዕቤናት ኣብ ሓጺር እዋን ብተዓጻጻፊ ክዛይድ ከም ዝኽእል ክኢላታት ጥዕና ስጋቶም ገሊጾም ኣለዉ። ብከላ ኣከባቢ ብሓፈሻ፣ ብከላ ኣየር ድማ ብፍላይ ዘስዕቦ ጥዕናዊ ጸገማት ዓመታዊ ህይወት ብዙሓት ሰባት ከም ዘጥፍእ ጸብጻባት ጥዕና ይጠቕሱ። ኣብ መስርሕ ምውፃእ ብሪጣንያ ከይተሰማምዑ ዝጸንሑ ኤውሮጳዊ ሕብረትን ብሪጣንያን ታሪኻዊ ምዃኑ ኣብ ዝገለጽዎ ምርድዳእ ከም ዝበጽሑ ተሓቢሮም። ሰመዚ ክልቲኦም ወገናት ብ8 ታሕሳስ ኣብ ከተማ ብራስለስ ኣብ ዘካየድዎ ርክብ ኣብ ጉዳይ ዶብ ኣየርላንድ ሕቶ ክፍሊትን መሰል ዜጋታትን ከም ዝተረዳድኡ ተፈሊጡ። እዚ ተበጺሑ ዘሎ ምርድዳእ ብሪጣንያ ምስቲ ሕብረት ክትክትሞ ትጽዕር ዘላ ንግዳዊ ስምምዕ ንምስማር ባይታ ዘጣጥሕ ምዃኑ ተገሊጹ። ሓፈሻዊ ዝርዝራት ናይቲ ምርድዳእ ንምግላጽ ስምምዕ ንምኽታም ከምኡውን ኣብ መዳይ ንግዲ ንምዝታይ ዝመጽእ ሰሙን ተወሳኺ ርክብ ክካየድ ምዃኑ ሰመዚ ክልቲኦም ወገናት ኣፍሊጦም ኣለዉ። እቲ ምርድዳእ መስርሕ ምውፃእ ብሪጣንያ ኣብ እዋኑ ክዛዘም ከም ዝኽእል ዘእንፍት ምዃኑ ናይ ቀረባ ተዓዘብቲ ይገልጹ። በዚ ድማ እቲ ስምምዕ ንሻቕሎት ቀዳመይቲ ሚኒስትር ቴሬዛ ሜይ ብኸፊል ዘጉድል ከም ዝኾነ ይሕበር። ኣብ ወርሒ መጋቢት 2019 ካብ ኤውሮጳዊ ሕብረት ጠቕሊላ ከም ትወፅእ መዲባ ዘላ ብሪጣንያ ቅድሚ ምውፃእ ምስቲ ሕብረት ንግዳዊ ስምምዕ ክትፍርም ትጽዕር ምህላዋ ይፍለጥ። ኣፍጋኒስታንን ኡዝቤኪስታንን ንምህናጽ መገዲ ባቡር ዝምልከት ኣገዳሲ ስምምዕ ከቲመን። ብመሰረቲ ፕሬዚደንታት ክልቲአን ሃገራት ብ7 ታሕሳስ ኣብ ጣሽቀንት ርእሰ ከተማ ኡዝቤኪስታን ዝበጽሖ ስምምዕ ክሳብ ዶባት ኢራን ን1000 ኪሎ ሜትር ዝዝርጋሕ ሓድሽ መገዲ ባቡር ክህነጽ እዩ። እዚ መስመር ምስ ተዛዘመ ብመሬት ጥራይ ንዝተኸበት ኣካል ሕብረት ሶቪየት ነበር ኡዝቤኪስታን ምስ ማያዊ ኣካላት ከራኽባን ንግዳዊ ንጥፈታታ ክዕብይን ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ እቲ መገዲ ባቡር ንቻይና፣ ኣፍጋኒስታን፣ ኡዝቤኪስታን፣ ታጃኪስታንን ኢራንን ዘራኽብ ሓድሽ መስመር ንግዲ ክኸፍት ምዃኑ እዩ ዝግለጽ ዘሎ። ኣፍጋኒስታንን ኡዝቤኪስታንን ኣብ 2011 ንንግዳዊ ንጥፈታተን ዘገልግል 75 ኪሎ ሜትር መገዲ ባቡር ከም ዝሃነጻ ጸብጻባት የረድኡ። ዝኸበርኩም ተኸታተልትና፣ ሓፈሻዊ ዜና ቅድሚ ምዝዛምና ዕለታዊ ዜና ስፖርት ከነቕርብ። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ኣብ ቻይና ካብ 2 ክሳብ 4 ታሕሳስ ኣብ ዝተኻየደ ናይ ዙር ውድድር ዝተሳተፈት ክለብ ቅድድም ብሽክለታ ሰምበል ብቅድሚ ትማሊ 8 ታሕሳስ ናብ ሃገራ ተመሊሳ። እዛ ብኣሰልጣኒ በረኸት ዘርአ እናተኣልየት ናይ ሰለስተ መድረኻት ውድድር ምስ 16 ክለባት ዘካየደት ክለብ ብጋንታ ቀዳሚት እያ ወፅያ። ተቐዳዳማይ ዳዊት የማነ ኣብ ናይ ዓቕበት ውድድር ቀዳማይ ተርታ ክሕዝ እንከሎ ብውህልል ነጥቢ ሳልሳይ ደረጃ ሒዙ ውድድሩ ፈጺሙ እዩ። ንዳዊት ዝተኸተለ ኣማኑኤል ጸጋይ ሓምሻይ፣ ሳይሞን ሙሴ ታሽዓይ፣ ንመጀመርያ ግዚኡ ኣብ ኣህጉራዊ ውድድር ዝተሳተፈ ዳንኤል ጊላይ መበል 14፣ ሮቤል ተወልደ መበል 17 ተርታ ክሕዙ እንከለዉ ሙሴ ዮሴፍ ኣብ ካልኣይ መድረኽ ናይ ኢድ መጉዳእቲ ስለ ዘጋጠሞ ነቲ ውድድር ክዛዝሞ ከም ዘይከኣለ ኣሰልጣኒ በረኸት ዘርአ ሓቢሮም። ክለብ ሰምበል ኣህጉራዊ መዕርፎ ነፈርቲ ኣስመራ ኣብ ዝበጽሓትሉ ሓላፊ ምምሕዳርን ፋይናንስን ኩባንያ ዕንጨይትን ሓፂንን ሰምበል ኣቶ ብርሃን ራያ ከምኡውን ምክትል ፕሬዚደንት ፌደሬሽን ቅድድም ብሽክለታ ዞባ ማእከል ኣቶ ዮሃንስ ወልዱን ወለዲ ተቐዳደምትን ተረኺቦም ነታ ጋንታ ድሙቕ ኣቀባብላ ገይሮምላ። ግጥማት ፕሪምየር ክቡራት ተዓዘብቲ፣ ዕለታዊ ዜና ስፖርት ኣብ ዝተፈጺሙሎም። ዝኸበርኩም ተኸታተልትና፣ ሓፈሻዊ ዜናዊ መሰናዶና በዚ ተፈጺሙ ኣሎ። ድሓን ዋዕሉ።